ዜና ብዝርዝር። ብምኽንያት እቲ ንቕሓት ጽኑዕ ሰረት ንውሑስ ዕቤት ኣብ ትሕቲ ዝብል ቴማ ንኣስታት ኣርባዕተ ኣዋርሕ ክቕጽል ዝጸንሐ ሻድሻይ ፌስቲቫል ትካላት ላዕለዋይ ትምህርቲ፣ ሚኒስተር ትምህርቲ ኣቶ ሰመረ ርእሶም ንተምሃሮ ኢንስቲትዩት ቴክኖሎጂ ኤርትራ ንኩነታት ትምህርቲ ሃገርና ዝምልከት ሰሚናር ኣካይዶም። ሚኒስተር ሰመረ ኣብቲ ትካል ትምህርቲ ንዝተዳለወ ምርኢት ኤግዚቢሽን ድሕሪ ምኽፋት ኣብ ዘካየዶ ሰሚናር፣ ንህልው ኩነታት ስርዓተ ትምህርቲ ኤርትራን መጻኢ ኣመታቱን፣ ከምኡውን ፖሊሲ መንግስቲ ኤርትራ ኣብ ትምህርቲ ዘተኮረ ሰፊሕ መብርሂ ሂቡን ካብ ተሳተፍቲ ንዘቕረበሉ ሕቶታት መሊሱን። እዚ ከምዚ ኢሉ እንከሎ፣ ኣማኻሪ ቁጠባ መንግስቲ ኤርትራ ፕሮፌሰር ኣብርሃም ኪዳነ ንገስጋስ ቁጠባ ኤርትራ ዝምልከት ሰሚናር ኣብ ኮሌጅ ንግድን ስነ ቁጠባን ሓልሓለ፣ ደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ ድማ ንኣገዳስነት ማሕበራዊ ስነ ፍልጠት ኣብ ሕብረተሰብ ዝምልከት ሰሚናር ንተምሃሮ ኮሌጅ ስነ ጥበባትን ማሕበራዊ ፍልጠትን ዓዲ ቀይሕ ኣካይዶም። ብምኽንያት ሻድሻይ ፌስቲቫል ትካላት ላዕለዋይ ትምህርቲ ኤርትራ፣ ኮሌጃት ሕርሻ፣ ንግድን ስነ ቁጠባን፣ ጥበባትን ማሕበራዊ ስነ ፍልጠትን፣ ከምኡውን ኢንስቲትዩት ቴክኖሎጂ ኤርትራ ክካየድ ዝቐነየ ትምህርታውን ስነ ጥበባውን ውድድራት ብውዑዕ መንፈስ ከም ተሰላሰለ፣ መዛዘሚ ስነ ስርዓት ድማ ካብ 26 ክሳብ 29 መጋቢት ኣብ ኮሌጅ ስነ ፍልጠት ጥዕና ኣስመራ ክካየድ ምዃኑ ተፈሊጡ ኣሎ። ዓለማዊ መዓልቲ ምክልኻል ሕማም ቲቢ፣ ዘይተለለዩ ሕሙማት ቲቢ ንኽርከቡ ብዝብል ቴማ ብደረጃ ሃገር ኣብ ከተማ ባጽዕ ብ24 መጋቢት ተዘኪራ። ኣብ ሚኒስትሪ ጥዕና ዳይረክተር ተመሓላለፍቲ ሕማማት ዶክተር ኣርኣያ ብርሃነ ኣብ ዘስምዖ ቃል፣ እቲ ሚኒስትሪ ምስ መሻርኽቱ ብምውሃድ ሕማም ቲቢ ንምግታእን ንምቁጽጻርን ኣብ ምስፋሕ ነቑጣታት ሜላ ፍወሳ ዶትስ፣ ምብራኽ ንቕሓትን ኣፍልጦን ህዝቢ፣ ምትእትታው ዘመናዊ መሳርሒታት ሕክምናን ካልእን ዘተኮረ ውሁድ ስርሓት የካይድ ከም ዘሎ ብምጥቃስ፣ ተመዝጊቡ ዘሎ ዓወት ዘዛኒ ከም ዘይኮነ ኣገንዚቦም። መጠን ሕውየት ካብ ሕማም ቲቢ ኣስታት 85 ሚእታዊት ከም ዘሎን ናብ ልዕሊ 90 ሚእታዊት ክብ ንምባሉ ድማ ሓያል ጻዕሪ ይካየድ ከም ዘሎ ብምምልካት ድማ፣ ሕማም ቲቢ ንምጥፋእ ኣብ ኩሉ ኩርናዓት ሃገር ተዋፊሮም ንዝነጥፉ ዘለዉ ሞያውያንን መሻርኽትን ኣመስጊኖም። ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደ ሚካኤል ብግዲኡ፣ ደረጃ መነባብሮ ህዝብን ጂኦግራፊያዊ ኣቀማምጣ እቲ ዞባን ኣብ ግምት ብምእታው፣ ምግታእ ሕማም ዓባይ ሰዓል ዝያዳ ኣቓልቦ ዘድልዮ ጉዳይ ከም ዝኾነ ብምግንዛብ፣ ንትግባረ ናይ ሎሚ ዓመት ቴማ ብግቡእ ክስርሓሉ ከም ዝግባእ ኣስሚሩሉ። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ድማ፣ ኣንጻር ሕማም ቲቢ ዝካየዱ ቃልሲ ንኽዕወት፣ ነፍሲ ወከፍ ሰብ ጠንቁ፣ ሳዕቤኑን ኣገባብ ምክልኻሉን ክፈልጥ ብምዝኽኻር፣ እቲ ዕማም ግን ሓባራዊ ሓላፍነትን ንጡፍ ተሳትፎን ኩለን ኣካላትን ህዝብን ከም ዝሓትት ኣገንዚቦም። እቲ ኣጋጣሚ፣ ተማሃሮ ብዘቕረብዎ ስነ ጥበባዊ መሰናድኦታት ተሰንዩ ነይሩ። ብቑዕ ተረካቢ ሕድሪ ወለዶ ንምህናጽ፣ ሕብረተሰብ ብሓፈሻ፣ መምህራን፣ ኣመሓደርትን ወለድን ድማ ብፍላይ፣ ነቲ ዝካየድ ዘሎ ጻዕሪ ኣብ ምዕዋት ተረኦም ከዕዝዙ፣ ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመድዲን ኣዘኻኺሮም። ኣቶ ሳልሕ ነዚ መዘኻኸሪ ዘቕረበ፣ ካብ 18 ክሳብ 21 መጋቢት ኣብ ንኡስ ዞባታት ሓልሓል፣ ኣስማጥ፣ ሰልዓን ከርከበትን ኣብ ዝተኻየደ ቅነ ተምሃሮን መንእሰያትን እዩ። ኣብቲ መንእሰይ ይንቃሕ፣ ይወደብ፣ ይዕጠቕ ኣብ ትሕቲ ዝብል ቴማ ዝተኻየደ ቅነ፣ ኣቶ ሳልሕ፣ ተምሃሮ ብሃገራዊ ክብርታት ንኽኹስኮሱን ብሞያን ኣካዳምን ንኽብርኹን መንግስቲ ገዚፍ ወፍሪ ይገብር ከም ዘሎ ብምጥቃስ፣ መንእሰያት ዝንባሊኦም ዘለልዩሉን ፍልጠቶም ዘማዕብሉሉን ባይታ በብመድረኹ ይንጸፍ ከም ዘሎ ብምሕባር፣ ኣብ ንኡሳን ዞባታት ዘሎ ሕጽረት ማእከላት መንእሰያት ንምፍታሕ ክስርሓሉ ምዃኑ ኣነጺሮም። ኣመሓደርቲ ንኡሳን ዞባታት ኣስማጥን ከርከበትን ብወገኖም፣ መንእሰያት ተረከብቲ ሃገር ከም ምዃኖም መጠን፣ ብግቡእ ኣብ ምኹስኳሶም ሓላፍነት ከም ዘለዎም ተገንዚቦም ብዕቱብ ይሰርሑ ከም ዘለዉ ብምሕባር፣ ንዝበለጸ ውጽኢት ሃማመተኤ ነቶም ኣብ ርሑቕ ከባቢታት ዘለዉ መንእሰያት ጠመተ ክህብን ዘለዎም ጸገማት ኣብ ምፍታሕ ኣበርቲዑ ክነጥፍን ኣተሓሳሲቦም። ጸሓፊት ህግደፍ ኣብ ዞባ ዓንሰባ ወይዘሮ ኣመተ ንጉሰ ብወገና፣ ህዝባዊ ግንባር ካብ እዋን ሓርነታዊ ቃልሲ ጀሚሩ ንሕቶ መንእሰያት እናመለሰ ክመጽእ ስለ ዝጸንሐ፣ ኣብዚ ናይ ዳግመ ህንጻን ምኽባር ልኡላውነትን መድረኽ መብጽዕኦምን ጽንዓቶምን የመስክሩ ምህላዎም ጠቒሳ፣ ቀጻልነቱ ምርግጋጽ ርእሱ ዝኸኣለ ዕማም ብምዃኑ፣ ጠለባቶም ንምምላእ ቤት ጽሕፈት ህግደፍ ዞባ ዓንሰባ ኣብ ጎኖም ደው ከም ዝብል ኣረጋጊጻ። ተሳተፍቲ ብወገኖም፣ በብእዋኑ ዝካየድ ቅነ ተምሃሮን መንእሰያትን ታሪኽ ሃገሮምን ህዝቦምን ክፈልጡን ሃገራዊ መደባት ብንቕሓት ከተግብሩን ከም ዝሕግዞም ብምግላጽ፣ ኣብ ዝተፈላለየ ከባቢታት ሃገር ዝካየድ ዘሎ ልምዓታዊ መደባት ከምኡውን ታሪኻዊ ቦታታት ንምዕዛብ ባይታ ክጣጥሓሎም ተላብዮም። እቲ ኣብ ኣርባዕቲኡ ንኡስ ዞባታት ዝተቓንዐ ቅነ ተምሃሮን መንእሰያትን ብባህላውን ስፖርታውን መሰናድኦታትን ውድድራትን ደሚቑ ምንባሩ ወኪል ኤሪና ኣብ ዞባ ዓንሰባ ሓቢሩ። ኣብ ዞባ ዓንሰባ ንኡስ ዞባ ሓጋዝ ማሕበረ ቁጠባዊ ህይወት ደቂ ኣንስትዮ ንምምሕያሽ ክካየድ ዝጸንሐ ጻዕርታት ብዝለዓለ ክቕጽል ምዃኑ ንተራን ተሳትፎን ደቂ ኣንስትዮ ኣብ ኩሉ መዳያት ብዝምልከት ኣብ ዝተኻየደ ሰሚናር ተሓቢሩ። ኣብቲ ሓለፍቲ ጨናፍር ሚኒስትርታት፣ ኣመሓደርቲ ከባቢ፣ መራሕቲ ሃይማኖት፣ ዓበይቲ ዓዲ፣ ኣዘዝቲ ሰራዊት፣ ኣባላት ባይቶን ሃገራውያን ማሕበራትን ዝተረኽብሉ ሰሚናር፣ ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ኣብ ዘስምዓቶ ቃል፣ ኣበርክቶ ደቂ ኣንስትዮ ኣብ ልምዓት ሃገር ይኹን ቁጠባዊ ህይወት ስድራ ቤታት ቀሊል ከም ዘይኮነ ብምጥቃስ፣ ንዝሓሸ ውጽኢትን ኣድማዕነትን ኣበርቲዐን ክነጥፋን ምትሕብባር ኩለን ኣካላት መንግስቲ ክዓዝዝን ኣዘኻኺራ። ወይዘሮ ኣምና ስዒባ፣ ድሕነት ኣደን ህጻንን ምሕላው፣ ነብሰ ጾራት ኣብ ትካላት ጥዕና ከም ዝሓርሳ ምግባር፣ መርዓ ትሕቲ ዕድመ ምግታእ፣ ውሕስነት መግቢ ንምርግጋጽ ኣብ ኩለን ምምሕዳራት ከባቢ ሓያልን ውሁድን ማእቶታዊ ንጥፈታት ምስልሳል፣ ከምኡውን ያታዊ ትኪ ኣልቦ መጎጎ ብዝሰፍሐ ምትእትታው፣ ካብቶም ተራን ተሳትፎን ደቂ ኣንስትዮ ንምድንፋዕ ኣብ 2015 ክስርሓሉ ተወጢኖም ዘለዉ መደባት ምዃኖም ኣነጺራ። ጸሓፊት ኣማድኤ ኣብቲ ንኡስ ዞባ ወይዘሮ ጅምዓ ሁሴን ብወገና፣ ንቕሓትን ሓያል ውዳበን እቲ መሰረታዊ ረቋሒ ከም ዝኾነ ብምጥቃስ፣ ኣብ ወጻኢ ዝርከባ ኤርትራውያን ደቂ ኣንስትዮ ኣብ ሃገረን ዝሃንጽኦ መሰልጠኒ ማእከላት፣ ኣብ ምሕያል ደቂ ኣንስትዮ፣ ምፍጣር ዕድላት ስራሕን ምምሕያሽ መነባብሮን ዓብዪ ተራ ይጻወት ከም ዘሎ ኣብሪሃ። ኣብቲ ኣጋጣሚ ካብ ታሽዓይ ክሳብ 11 ክፍሊ ንዝመሃራ 29 ብሉጻት ደቂ ኣንስትዮ ተምሃሮ መተባብዒ ሽልማት ተዋሂቡ። ናይ መወዳእታ ዜና ውሽጢ ሃገር። ነበርቲ ሓውሲ ከተማ ሰርሓ ንኡስ ዞባ ሰንዓፈ ኣባላት ህዝባዊ ሰራዊትን ተወሃሂዶም ማይን ሓመድን ብምዕቃብ ሕርሻዊ እቶት ንምኽዕባት ማእቶታዊ ንጥፈታት ይሰላስሉ ኣለዉ። ነቲ ዕማም ንምዕዋት ኣብ ምዝላይ መሬት ሕርሻን ምስራሕ ከትርታትን ከምኡውን ድበት መሊኣ ዝጸንሐት ራህያ ኣብ ምጽራግን ምጽጋንን ብልዑል ተወፋይነትን ተገዳስነትን ይሰርሑ ምህላዎም ወኪል ኤሪና ኣብቲ ንኡስ ዞባ ሓቢሩ። ኣነባበሪ ዓዲ ኣቶ ትንሱ ገብረ ሚካኤል ኣብ ዝሃቦ ሓበሬታ፣ ሓረስቶት ንኣገዳስነት ምስራሕ ዛላታትን ከትርታትን ኣብ እቶታውነት ተረዲኦም ብልዑል ተወፋይነት ይነጥፉ ከም ዘለዉ ብምጥቃስ፣ ኣብ ሰሙን ሰለስተ ግዜ ብምውፋር ክሳብ ወቕቲ ማሕረስ ክቕጽልዎ ምዃኖም ኣብሪሆም። ብዘይ ምዕቃብ ሓመድን ማይን ዝረጋገጽ ውሕስነት መግቢ ከም ዘየለ ዝሓበሩ ነበርቲ ብወገኖም፣ ፍግረ መሬት ንምክልኻልን ብዝናብ ዝተረኽበ ማይ ኣብ ረብሕኦም ንምውዓልን ምስ ኣባላት ህዝባዊ ሰራዊት ተወሃሂዶም ይነጥፉ ከም ዘለዉ ሓቢሮም። ኣባላት ህዝባዊ ሰራዊት ድማ እቲ ማእቶታዊ ወፈራ ንኽዕወት ዝረአ ዘሎ ቅሩብነትን ተወፋይነትን መርኣያ ናይቲ እናተወራረሰ ዝመጽእ ዘሎ ስልጡን ባህሊ ዓያይነት ምዃኑ ብምሕባር፣ ህዝብን ሰራዊትን ብሓባር ዝተዓጥቀሉ መደባት ስራሕ ዓወቱ ኣየጠራጥርን ኢሎም። እዚ ከምዚ ኢሉ እንከሎ፣ ሓመድን ማይን ንምዕቃብ ኣብ 22 ምምሕዳራት ከባቢ ንኡስ ዞባ ሰንዓፈ ኣድማዒ ህዝባዊ ወፈራታት ይካየዱ ከም ዘለዉ ካብ ቤት ጽሕፈት ምክትታል ዓድታትን ምምሕዳራት ከባብን ዝተረኽበ ሓበሬታ የመልክት። ዝኸበርኩም ተኸታተልትና፣ ኣግራዊ ዜናታት ሒዝና ክንምለሰኩም ኢና። ምሳና ጽንሑ።